ኦ እግዚአብሔር አምላክ ልዑልን ቅዱስን ዝኾንካ መወዳደርቲ ዘይብልካ ሰማይ ዝፈንካ ምድሪ ድማ መርገፅ እግርኻ ዝኾንካ ዓበ ኣምላኽ በዛ ሰዓት እዚኣ ሰላም ካባኻ ደልየ ናባኻ ቐረብ ኣለኹ። መስፍን ሰላም ዝኾንካ ጐይታ የሱስ ክርስቶስ ንስኻ ሰላምካ ክትበኒ ኣብ ቅድሜኻ ይቐርብ ኣለኹ። ሰላመይ ዓድገልኩም ሰላመይ እውን ህበኩም ኣለኹ። እቲ ኣነ ዝህበኩም ሰላም ከምቲ ዓለም እትህቦ ኣይኮነን፣ ልብኹም ኣይሸበርን ኣይሰንብድን ዝበልካ እግዚኣብሔር ሕጂውን እግዚኣብሔር ኣቦ እቲ ናትካ ዝኾነ ሰማያዊ ዝኾነ መወዳደርቲ ዘይብሉ ሰላምካ ደልየ ኣብ ቅድሜኻ ይቐርብ ኣለኹ። ጐይታይ ኣብ ውሽጠይ ዘሎ እግዚኣብሔር ኣቦ ዝርብሸኒ ዘበለ ኩሉ ዘሸግረኒ ዘበለ ቀንጢጥካ ናትካ ዝኾነ